ከመይ ትውዕሉ ዝኸበርኩም ተኸታተልቲ ፈነወ ኤሪ ቲቪ፣ ንሎሚ ሰሉስ 15 መስከረም ፍርቂ መዓልትን ፈረቓን ዝተዳለወ ዜናታት ውሽጥን ወጻእን ሒዘልኩም ቀሪበ ኣለኹ። ክሳብ ፍጻመ ምሳና ክትጸንሑ ብኽብሪ ዝዕድም ኣርሴማ ኣስመሮም እየ። ፈለማ ቀንዲ ነጥብታቱ። ኣብ ደቡባዊ ቀይሕ ባሕሪ ወራር ዕስለ ኣንበጣ ንምቁጽጻር ህዝብን ሓይልታት ምክልኻልን ኣድማዒ ንጥፈታት የሰላስሉ ኣለዉ። ኣብ ዓዲ ሸሓ ንኡስ ዞባ መንደፈራ ፕሮጀክት ጽሩይ ዝስተ ማይ ተዋዲዱ። ኣብ ዞባ ማእከል ዝናብ ኣብ ንብረትን ዘራእትን ጉድኣት ኣውሪዱ። መንግስቲ ኢትዮጵያ ሓድሽ ናይ ወረቐት ባጤራ ብር ኣሕቲሙ። ሩስያ ንቤላሩስ ቁጠባዊ ደገፍ ክትገብረላ ምዃና ፕረዚደንት ፑቲን ገሊጹ። ኤውሮጳዊ ሕብረት ኣብ ልዕሊ ቱርኪ እገዳ ንምጽዳቕ ኣውጺእዎ ዘሎ መደብ ክስርዞ ጻውዒት ቀሪቡ። ዝርዝር ዜና። ኣብ ዞባ ደቡባዊ ቀይሕ ባሕሪ፣ ንኡስ ዞባ ደቡብ ደንካልያ፣ ብ12 መስከረም ኣብ ከባቢ ዓዶባሮ ዝተራእየ ዕስለ ኣንበጣ ምድረ በዳ ንምቁጽጻር፣ ህዝብን ሓይልታት ምክልኻልን ኣድማዒ ስራሕን ቀጻሊ ምክትታልን የካይዱ ኣለዉ። ኣካያዲ ስራሕ ምምሕዳር እቲ ንኡስ ዞባ ኣቶ ኢብራሂም ኑር ንኤሪና ኣብ ዝሃቦ ሓበሬታ፣ ህዝቢ እዋናዊ ሓበሬታ ኣብ ግዜኡ ሳላ ዝሃበን ብእኡ መሰረት ውሁድ መኸተ ሳላ ዝተሰላሰለን እቲ ለበዳ ከም እተኾልፈ ገሊጹ። እዚ ኣስታት 3 ሄክታር ዝሸፈነ ዕስለ ኣንበጣ መድሃኒት ብምንጻግ ንምቁጽጻሩ ከም እተኻእለ እዩ ኣባል ሚኒስትሪ ሕርሻ ኣብቲ ንኡስ ዞባ መንእሰይ ሰሎሞን ገብረሂወት ሓቢሩ። ኣመሓዳሪ ዞባ ደቡባዊ ቀይሕ ባሕሪ ኣምባሳደር መሓመድ ስዒድ ማንታይ ብወገኑ፣ ነቲ ወራር ዕስለ ኣንበጣ ምድረ በዳ ንምቁጽጻር ንዝተኻየደ ስራሕ ድሕሪ ምዕዛብ፣ ቅልጡፍን እዋናውን ሓበሬታ ኣብቲ ዝካየድ መኸተ ወሳኒ ተራ ከም ዘለዎ ብምግላጽ፣ ብህዝብን ኣባላት ሓይልታት ምክልኻልን ንዝተራእየ ውህደት ሞጊሱ። ኣብ ዞባ ደቡባዊ ቀይሕ ባሕሪ ኣቐዲሙ ኣብ ንኡስ ዞባታት ማእከል ደንካልያን ኣራዕታን ኣብ ኣስታት 250 ሄክታር ዝተኸስተ ተርእዮ ኩብኩብታ ብተመሳሳሊ ኣገባብ ከም ዝጠፍአ ይዝከር። ካብ ከተማ መንደፈራ ኣስታት 18 ኪሎ ሜተር ንሸነኽ ሰሜናዊ ምብራቕ ርሒቓ ኣብ እትርከብ ዓዲ ሸሓ ዝጸንሐ ጸገም ንምቅላል ፕሮጀክት ጽሩይ ዝስተ ማይ ተዋዲዱ። ወኪል ኤሪና ፊልሞን ትካቦ ንዘዳለዎ ጸብጻብ ፍርቱና ዓንዶም። ኣብ ዓዲ ሸሓ ንኡስ ዞባ መንደፈራ ብኣስታት 1.9 ሚልዮን ናቕፋ ዝተሃንጸ ፕሮጀክት ጽሩይ ዝስተ ማይ ብ13 መስከረም ተመሪቑ። እዚ ብምውህሃድ ምምሕዳር ዞባ ደቡብ፣ ክፍሊ ሃብቲ ማይን ነበርቲ ዓዲ ሸሓን ዝተሃንጸ ፕሮጀክት፣ ልዕሊ 2 ኪሎ ሜተር ዝተዘርግሐ ሻምብቆታት ማይ፣ 7.5 ኪሎዋት ዘመንጩ ጸሓያዊ ጸዓት፣ 25 ሜትር ኪብ ዝሕዝ ባስካ፣ ከምኡውን ሰለስተ መዐደሊ ማይ ነቑጣታት የጠቓልል። ሓላፊ ጨንፈር ሃብቲ ማይ ዞባ ደቡብ ኣቶ ክብሮም ምስግና ኣብ ዘስምዖ ቃል፣ ዓዲ ሸሓ ተደኲናትሉ ዘላ ቦታ ካብ ምንጪ ማይ ብራኸ ስለ ዘለዎ፣ መስመር ማይ ንምዝርጋሕ ኣዝዩ በዳሂ ምንባሩ ብምጥቃስ፣ ነበርቲ ብዘርኣይዎ ትግሃት እቲ ፕሮጀክት ኣብ ሓጺር ግዜ ክዛዘም ከም ዝኸኣለ ኣብሪሁን ምስጋና ኣቕሪቡን። ከም ኩለን ቀረብ ማይ ዝተወዳደለን ዓድታት ኮሚተ ማይ ሸሓ እቲ ዘድሊ ናይ ምሕደራን ማይን ጽሬትን ኣተሓሕዛ ሕሳባትን ቴክኒካዊ ዝሓዘ ስልጠና ተዋሂብዎም። እዚ ኸኣ ቀጻልነትን ውሕስነትን ናይቲ ስርዓት ቀረብ ማይ ኣብ ምርግጋጽ ዓቢ ኣበርክቶ ስለ ዘለዎ፣ ግሉጽነት ብዘለዎ መልክዕ ጸብጻብኩም ንህዝቢ እንዳቕረብኩም ክትከዱ የዘኻኽር። ሕጽረት ጽሩይ ዝስተ ማይ ካብ ዓበይቲ ጸገማት ነበርቲ ሸሓ ኮይኑ ምጽንሑ ዝጠቐሰ ኣመሓዳሪ ንኡስ ዞባ መንደፈራ ኣቶ ህዝቅያስ ውህበት ብወገኑ፣ ሳላ ዝተገብረ ውሁድ ወፍሪ ግን እቲ ዝጸንሐ ጸገም ፍታሕ ረኺቡ ከም ዘሎ ብምጥቃስ፣ ውህሉል ኣጠቓቕማ ንዕድመ ናይቲ ፕሮጀክት ኣገዳሲ ምዃኑ ኣገንዚቡ። ኩሉ ተሰሪሑ ኣሎ። እቲ ሕጂ ዝተርፍ ሓለዋ እዩ። መታን ቀጻልነት ክህልዎ ብዕቱብ ተታሒዙ ለይትን መዓልትን ምክትታል የድልዮ። ዝተበላሸወ ንብረት ቀልጢፍካ ብምትካእ ከም ዝስራሕ ምግባር የድሊ። ሕጽረት ማይ ኣብ ዕለታዊ መነባብሮኦም ኣዝዩ በዳሂ ምንባሩ ዝጠቐሱ ነበርቲ ብወገኖም፣ ኣብ ማእከል ዓዶም ጽሬቱ ዝተሓለወ ማይ ክሰትዩ ምብቅዖም መስተርሆ ከም ዝፈጠረሎም ገሊጾም። ካብ ከተማ ኣብ ኣውደ ኣመት ዝመጸ ብቐብሪ ዝመጹ ማይ ሒዞም እዮም ዝመጹ ነይሮም። ንሕና ግን ኣብዚ ኢና፣ ኣብዚ ጸገም ዘለዎ ማይ ኢና ንነብር ነርና። ማይ እንድሕር ዘይብልካ ኸኣ ዝኾነ ሰብ ክቐርበካ ስለ ዘይክእል፣ ሕጂ ግን ናይ ብሓቂ ሳላ መንግስትና ኣብዚ ዓወት እዚ ክንበጽሕ ክኢልና። ኣብ ዞባ ሰሜናዊ ቀይሕ ባሕሪ ማይን ሓመድን ብምዕቃብ እቶታውነት ሕርሻ ንምኽዕባትን ትሕተ ባይታዊ ማይ ንምህብታምን ዝዓለመ ሰፊሕ ወፈራታት ይካየድ ኣሎ። ብመሰረት ሓበሬታ ቤት ጽሕፈት ምምሕዳር ዞባ፣ እቲ ንዝሓለፈ ኣርባዕተ ኣዋርሕ መመላእታ ብሓያል ኮማዊ ተሳትፎ ኣብ ኩለን ንኡስ ዞባታት ክሰላሰል ዝጸንሐን ዝቕጽል ዘሎን ዕማም ኣካል መደባት ጥሙር መኸተ ልምዓት ምዃኑ ክፍለጥ ተኻኢሉ ኣሎ። እቲ ኣብ ሰሙን ሓሙሽተ መዓልታት ብምውፋር ዝዕመም ዘሎ ወፍሪ፣ ምስራሕ ዛላታትን ከትርታትን፣ ምጽጋንን ምስራሕን መእለዪ ወሓይዝ፣ ዓግማትን ራህያታትን፣ ምፍዋስ መሬት ሕርሻ፣ ከምኡ'ውን ምጽጋን ጽርግያታትን ምውሓስ ጽሬት ኣከባብን የጠቓልል። ኣብ ዞባ ማእከል ከባቢ ዱርፎ ንኡስ ዞባ ኣኽርያ ብ11 መስከረም ዝወቕዐ ብርቱዕ ዝናብ ኣብ ንብረትን ዘራእትን ጉድኣት ኣውሪዱ። እቲ ሓያል ውሕጅ ዘስዓቦ ብርቱዕ ዝናብ 7 ሄክታር ጀራዲንን 4 ሄክታር ኣእካልን ክድምሰስ እንከሎ፣ ትሽዓተ ዒላን ክልተ ሞተረታትን ከም ዝደፈነ ካብ ምምሕዳር እቲ ንኡስ ዞባ ዝተረኽበ ሓበሬታ ኣፍሊጡ። ብዘይካዚ፣ ሓንቲ ቤተ ክርስቲያን ክትፈርስ እንከላ፣ ኣብ ሃብቲ ገረብ እውን ዕንወት ወሪዱ ኣሎ። እቲ ዝናብን ውሕጅን ኣብ ህይወት ሰብን ጥሪትን ዘውረዶ ጉድኣት የለን። ኣብ ዞባ ደቡብ ንኡስ ዞባ ዓዲ ዃላን ዞባ ማእከል ንኡስ ዞባ ጎዳይፍን ንጽጉማት ስድራ ቤታት ገንዘባዊ ሓገዝ ተገይሩ። በዚ መሰረት፣ ሰብ ጸጋ ተወለድቲ ዳምባ እንዳስላሴ ምምሕዳር ከባቢ ዓዲ ንፊ ንኡስ ዞባ ዓዲ ዃላ ንጽጉማት ዘኽታማትን ኣረጋውያንን 77,582 ናቕፋ ሓገዝ ኣበርኪቶም። ብተመሳሳሊ፣ ሰብ ጸጋ ተወለድቲ ዓድታት ሰብዑን ዓዲ ብርኩትን ንጽጉማት ወገናት 125,090 ናቕፋ ሓገዝ ከም ዝገበሩ ወኪል ኤሪና ሓቢሩ። እዚ ከምዚ ኢሉ እንከሎ፣ ኣብ ካናዳን ኣሜሪካን ዝነብሩ መተዓብይቲ ባርጅማ ንኡስ ዞባ ጎዳይፍ ን77 ጽጉማት ስድራ ቤታት ዝለኣኽዎ ልዕሊ 137,000 ናቕፋ ንነበርቲ ምምሕዳር ከባቢ ኤክስፖ ተኸፋፊሉ። ዜናታት ውሽጢ ሃገር እዚ ክትከታተልዎ ዝጸናሕኩም ነይሩ። ዝኸበርኩም ተዓዘብትና፣ ድሕሪ እዚ ሓጻር መሰጋገሪ፣ እቲ ሃገራዊ ዜና ሒዘልኩም ክምለስ እየ። ምክትታልኩም ክትቅጽሉ ደጊመ ብኽብሪ እዕድም። መንግስቲ ኢትዮጵያ ኣብ ዑደት ንዝጸንሐ ዝትክእ ሓድሽ ናይ ወረቐት ባጤራ ብር ብምሕታም ኣብ ኣገልግሎት ክውዕል ምዃኑ ትማሊ 14 መስከረም ኣፍሊጡ። እቲ ሓድሽ ናይ ወረቐት ባጤራ ናይ 10፣ 50ን 100ን ብር ክኸውን እንከሎ፣ ኣብ ዑደት ዘይነበረ ሓድሽ ናይ 200 ብር እውን ከም እተኣታተወ ሃገራዊ ባንክ ኢትዮጵያ ገሊጹ። መስርሕ ምትእትታው ናይዚ ሓድሽ ባጤራ ኣብ ውሽጢ ሰለስተ ኣዋርሕ ክዛዘም ምዃኑ እቲ ሃገራዊ ባንክ ኣፍሊጡ ኣሎ። መንግስቲ ኢትዮጵያ ነዚ ስጉምቲ ዝወሰደሉ ቀንዲ ምኽንያት ምወላ ገበናዊ ንጥፈታት፣ ብልሽውናን ዘይሕጋዊ እታው ንብረት ማለት ኮንትሮባንድን ንምቁጽጻርን ንምግታእን ምዃኑ ሓቢሩ ኣሎ። እዚ ሓድሽ ባጤራ ብር ካብቲ ዝነበረ ዝፍለ ስእልታት፣ ንዓይነ ስውራን ዘገልግል ምልክታትን ናይ ጸጥታ መቆጻጸሪ መዳያትን ስለ ዘለዎ፣ ምትምያን ባጤራ ንምቅላስ ልዑል ግደ ክጻወት ከም ዝኽእል እዩ ዝግለጽ ዘሎ። እዚ ሓድሽ ናይ ወረቐት ባጤራ ብር ኣብ ዝቐልጠፈ እዋን ናብ ክልላት ንምዝርግሑን ንዝነበረ ንምቕያርን ዘድሊ ምቅርራባት ተገይሩ ከም ዘሎ ኣመሓዳሪ ሃገራዊ ባንክ ኢትዮጵያ ኣፍሊጡ ኣሎ። ቀዳማይ ሚኒስተር ዶክተር ኣብይ ኣሕመድ ብልሽውና፣ ፋይናንሳዊ ምጥፍፋእን ምወላ ገበናዊ ተግባራትን ንምዕባለ ኢትዮጵያ ሓሊኹ ካብ ዘሎ ቀንዲ ማሕንቖታት ምዃኑ ብምግላጽ፣ ንምውጋዱ ተሪር ስጉምቲ ክውሰድ ምዃኑ ኣብ ዝተፈላለየ እዋን ክእምት ምጽንሑ ዝጠቕሱ ጸብጻባት፣ ሃገራዊ ባንክ ኢትዮጵያ እውን ውልቀ ዜጋታትን ትካላትን ካብ ገንዘባዊ ትካላት ወጻኢ ክሕዝዎ ናይ ዝኽእሉ ጥረ ገንዘብ መጠን ወሲኑ ምንባሩ ይሕብሩ። ሩስያ ንቤላሩስ ቁጠባዊ ደገፍ ክትገብረላ ምዃና ፕረዚደንት ቭላድሚር ፑቲን ገሊጹ። ፕረዚደንት ፑቲን ነዚ ዝሓበረ ትማሊ 14 መስከረም ምስ ፕረዚደንት ቤላሩስ ኣሌክሳንደር ሉካሸንኮ ኣብ ከተማ ሶቺ ሩስያ ኣብ ዘካየዶ ቀጥታዊ ርክብ እዩ። ሩስያ ንቤላሩስ እትህቦ መጠን ልቓሕ ክተዛይዶ፣ ምስታ ሃገር ዘለዋ ንግዳዊ ዝምድና ድማ ክተደንፍዖ ምዃና እዩ ፕረዚደንት ፑቲን ኣብቲ ርክብ ሓቢሩ። ፕረዚደንት ቭላድሚር ፑቲን ሃገሩ ነቲ ኣብ ቤላሩስ ድሕሪ ዝተኻየደ ምርጫ ተፈጢሩ ዘሎ ህዝባዊ ተቓውሞታት ንምህዳእ ኣባላት ፖሊስ ክትልእኽ ከም እትኽእል ኣብ ዝሓለፈ ቀረባ ግዜ ምእማቱ ኣይርሳዕን። ቀንዲ መሻርኽቲ ቤላሩስ ዝኾነት ሩስያ፣ ሃገራት ምዕራብ ኣብ ጉዳይ ቤላሩስ ኢደን ከእትዋ ይህቅና ምህላወን ብምውቃስ፣ ዝኸፍአ ኣንፈት ከይሕዝ ከተጠንቅቕ ጸኒሓ እያ። ኣብ ቤላሩስ ብ9 ነሓሰ ድሕሪ ዝተኻየደን ፕረዚደንት ኣሌክሳንደር ሉካሸንኮ ብዓብላሊ ድምጺ ከም እተዓወተሉ ዝተሓበረን ምርጫ፣ ሓያል ህዝባዊ ተቓውሞ ከም ዝሰዓበ ጸብጻባት ይጠቕሱ። ኤውሮጳዊ ሕብረት ኣብ ልዕሊ ቱርኪ እገዳ ንምጽዳቕ ኣውጺእዎ ዘሎ መደብ ግቡእ ከም ዘይኮነ ሚኒስትሪ ጉዳያት ወጻኢ እታ ሃገር ገሊጹ። ቱርኪ ብጉዳይ ዕደና ባህርያዊ ጋዝ ምስ ግሪኽ ተፈጢሩ ንዘሎ ዘይምቅዳው ብዘተ ንምፍታሕ ቅርብቲ ከም ዘላ ዝሓበረ እቲ ሚኒስትሪ፣ ኣብ ልዕሊኣ ክጸድቕ ዝኽእል እገዳ ነቲ ጉዳይ መሊሱ ዝሓላልኽ ከም ዝኾነ ብ14 መስከረም ኣፍሊጡ። ኤውሮጳዊ ሕብረት እቲ ጉዳይ ብዘተ ምስ ዘይፍታሕ ኣብ ልዕሊ ቱርኪ እገዳ ከጽድቕ ምዃኑ ምሕባሩ ዝፍለጥ ኮይኑ፣ ብዛዕባኡ ዝመጽእ 24 መስከረም ውሳኔ ከሕልፍ መደብ ኣሎ። ቱርኪ ነቲ ዘይምቅዳው ብዘተ ንምዕራፍ ቅርብቲ ከም ዘላ እኳ እንተገለጸት፣ ኣብ ምብራቓዊ ማእከላይ ባሕሪ ተካይዶ ዘላ ዕደና ባህርያዊ ጋዝ ግና ከም ዘይተቋርጾ እያ ትሕብር። በዚ ድማ እቲ ጉዳይ ብቐሊሉ ዝዓርፍ ከም ዘይመስል ምስቲ ከባቢ ቅርበት ዘለዎም ወገናት ይእምቱ። ኣባል ሃገራት ኔቶ ዝኾና ቱርክን ግሪኽን ኣብቲ ከባቢ ወተሃደራዊ ምንቅስቓሳት የሐይላ ምህላወን እዩ ዝግለጽ ዘሎ። ብሰንኪ እቲ ጉዳይ ጸጥታ ምብራቓዊ ማእከላይ ባሕሪ እናንቆልቆለ ይመጽእ ከም ዘሎ ናይ ቀረባ ተዓዘብቲ ይጠቕሱ። ላዕለዋይ ጸሓፊ ካቢነ ሚኒስትራት ጃፓን ዮሺሂደ ሱጋ ብጥዕናዊ ምኽንያት ብወለንትኡ ካብ ስልጣን ክእለ ሕቶ ንዘቕረበ ቀዳማይ ሚኒስተር ሺንዞ ኣበ ክትክእ ኣብ ስልጣን ዘሎ ሊበራላዊ ዴሞክራሲያዊ ሰልፊ ከም ዝመረጾ ተሓቢሩ። በዚ ድማ ሊበራላዊ ዴሞክራሲያዊ ሰልፊ ባይቶ ጃፓን ዝመጽእ ረቡዕ 16 መስከረም ኣብ ዘካይዶ ኣኼባ ወግዓዊ ሕጹዩ ሚስተር ዮሺሂደ ሱጋ ምዃኑ ክሕብር እዩ። ባይቶ ንዝቐረበ ሕጹይ እንተጽዲቕዎ፣ ዮሺሂደ ሱጋ ነቲ ተሪፉ ዘሎ ዘመነ ስልጣን ሺንዞ ኣበ ሓድሽ ቀዳማይ ሚኒስተር ኮይኑ ክመርሕ እዩ። ወዲ 71 ዓመት ዮሺሂደ ሱጋ ሓደ ካብ ላዕለዎት ፖለቲከኛታት ጃፓንን ኣማኸርቲ ቀዳማይ ሚኒስተር ሺንዞ ኣበን ኮይኑ ዘገልገለ ምዃኑ ዝሕብሩ ጸብጻባት፣ ነቲ ዝተጀመረ ፖለቲካውን ቁጠባውን ለውጥታት ኣብ መደምደምታ ንምብጽሑ ከም ዝጽዕር ምስታ ሃገር ቅርበት ዘለዎም ተንተንቲ ይሕብሩ። ንሱ ኣብ ዘስምዖ መደረ፣ ንህዝቢ ጃፓን ዘገልግል መንግስቲ ክምስርት ምዃኑ እዩ ገሊጹ ዘሎ። መንግስቲ ላይበርያ ጸጥታዊ ገበናት ሃገራዊ ጸጥታዊ ሓደጋ ኮይኑ ከም ዘሎ ብ13 መስከረም ብወግዒ ብምእዋጅ ንምቅላሱ ተሪር ስጉምቲ ክወሰድ ምዃኑ ኣፍሊጡ። ፕሬዚደንት ጆርጅ ዌያ ኣብ ዝሃቦ መግለጺ፣ ኣብ ልዕሊ ደቂ ኣንስትዮ ዝፍጸም ዓመጽ፣ በደልን ካልእ ገበናትን ብልዑል ናህሪ ከም ዝወሰኸ ብምሕባር፣ ንምግትኡን ገበነኛታት ኣብ ሕጊ ንምቕራብን ኣገደስቲ ዝበሎም ስጉምትታት ከም ዝውሰዱ ኣፍሊጡ። ፕሬዚደንት ዌያ ኣስዒቡ፣ ነቲ ገበናት ንምግታእ ፍሉያት ሓይልታት ጸጥታ ከም ዝዋፈሩን ንዕኡ ዝከታተል ቤት ጽሕፈት ኣኽባር ሕጊ ከም ዝቐውምን ሓቢሩ ኣሎ። መንግስቲ ላይበርያ ነዚ ስጉምቲ እዚ ዝወስድ ዘሎ ኣብ ዝሓለፈ ወርሒ ነሓሰ ኣብ ልዕሊ ደቂ ኣንስትዮ ዝፍጸም ገበናትን በደላትን ከብቅዕን ኣብ ልዕሊ ገበነኛታት ተሪር ስጉምቲ ክውሰድን ዝጽውዕ ሰፊሕ ሰላማዊ ሰልፊ ኣብ ከተማ ሞንሮቪያ ድሕሪ ምክያዱ እዩ። ኣብዚ ዓመት እዚ ኣብ ላይበርያ ጸጥታዊ ገበናት ከም ዝነሃረ ዝጠቕሱ ጸብጻባት፣ ኣብ ዝሓለፈ ክልተ ኣዋርሒ ጥራይ ልዕሊ 600 ጥርዓናት ጾታዊ ገበናት ከም እተመዝገቡ፣ መብዛሕትኦም ድማ ብሓይልታት ጸጥታ ግቡእ ምክትታል ከም ዘይተኻየደሎምን ገበነኛታት ግቡእ መቕጻዕቲ ከም ዘይረኸቡን ይረድኡ። ክኢላታት ስነ ፍልጠት ኣብ ፕላኔት ቬኑስ ንህላወ ህይወታውያን ረቋሓይ ክኸውን ከም ዝኽእል ዝጠቐስዎ ጋዝ ከም ዝረኸቡ ሓቢሮም። እቶም ክኢላታት ኣብ ጽሕፊ እታ ፕላኔት ምስ ህይወታውያን ቀጥታዊ ምትሓዝ ዘለዎ ፎስፋይን ዝተባህለ ጋዝ ከም ዝረኸቡ እዮም ብ14 መስከረም ኣፍሊጦም። እቲ ርኽበት ኣብታ ፕላኔት ህላወ ህይወታውያን ከም ዘሎ ዘነጽር እኳ እንተዘይኮነ፣ ኣንፈት ክህብ ከም ዝኽእል ግና እቶም ክኢላታት ገሊጾም ኣለዉ። ኣብ ፕላኔት ቬኑስ ኣቐዲሙ ክስተት እሳተ ጎመራ ክህሉ ከም ዝኽእል ዝእንፍት መጽናዕታዊ ሓበሬታ ቀሪቡ ምንባሩ ጸብጻባት የረድኡ። ፕላኔት ቬኑስ ብፍላይ ኣብ መዳይ ግዝፊ ምስ ምድሪ ዘመሳስል ስነ ፍልጠታዊ ሓቅታት ከም ዘለዋ እዩ ዝጥቀስ። ብቐያሕ ፕላኔት ኣብ እትፍለጥ ማርስ ህላወ ህይወታውያን ዝእንፍት ሓያሎ መጽናዕትታት ከም እተኻየደ ይዝከር። ነሳዕ ዝተዳለወ ዜናዊ መሰናዶ ኣብ ተዛዚሙ ኣሎ። ዝኸበርኩም ተዓዘብትና፣ ንስለ ምክትታልኩም ኣመስግን። ብሩኽ መዓልቲ።